ኤርትራውያንሲ ሞር ምስ ጥልያን ኢና። እቲ መግዛእቲ ዘስዓቦ ክኸውን ይኽእል ዋላ። ከርፋሕ ጸሊም ዓድና እያ፣ ወዲ ዓድና ኢኻ ንዓ። ሕራይ፣ ሕጂ እዚኣ ንታሕቲ እውን ውረድ ብኡ ጌርካ በልዎ ኢኹም። ምስ ዓረብ ምስ ገለ መለስ ምስ ጥልያን ኢና። ክነምረካ ኢና ንዓ ንዓዲ። ኣይጠልምን እዩ፣ እሙን እዩ ኢለና። ሓድሽ ስፔሽ ከዓ ከይትፈጥሩልና። ወይለከም ሊና ሃይሉ። I'm in love with this woman. I've never felt this way about a woman. ዓርሱ ዝጸልእ ትውልዲ ዶ ተፈጢሩ ሓቀይ? ኣነ ብዛዕባ ንመሓመድ ንየሱስን ከመይ ገይረ የውድቖም ይሓስብ። ረእዮ ኢለኩም እኮ እየ፣ እዚ ትውልዲ እዚማ ዝኾነ ክታበት ሓሊፍዎ ኣሎ ገለገሊኡ ወይ በቑኢሉ እዩ። ታቦት ናይ ደቂ ኣንስትዮ እቲ ዝማህፀናተን እዩ ታቦት ማለት። ታቦት ገለገለ። ነውራም በዓለገ። ድሕሪ ሞት ህይወት ኣሎ ገለ ኣበይ ርኢኻዮ? ምስ ጽውጽዋይ ንሕና ንነብር ኢና ማለት እዩ። ስለምንታይ ኢኻ ብዛዕባ ኢየሱስ ትዝምር? ኩሉ ነገርና ናብ ጎይታ ኢየሱስ ክርስቶስ ዘየጠምተና እንድሕር ኮይኑ። ሰብ እኮ ክጥምት ዘለዎ ንኢየሱስ ተይልካ እንታይ ደኣ ትብል ኢኻ ማለት እዩ። ከም ቀደም ድዩ ክነብር እሞ ክሓልፈሉ እኳ እዩ ደሎ ሰብ። ያ ቀነ እኮ ፈውሲ የብላን ስጀምር ሃይ። ክቡራትናን ፍትዋትናን ኣብ ናይ ሎማዓንቲ ቪድዮ ብዙሓት ዘስሕቑ ዕላላት ኣለዉ ማለት እዩ። እንኳዕ ደሓን መጻኹም ናብዚ ቻነል። እሺ። ሓደሽቲ ኮይንኩም ሳብስክራይብ ግበሩ እሞ ክንስሕቕ ኢና ማለት እዩ። ንቐጽል። ኣብዚ ናይ ትግራይ ንጉስ ክኾን እየ ይብለና ኣሎ ዓምና። እስኪ ንስማዓዮ። ቀጻሊ ናይ ትግራይ ንጉስ ክኸውን እየ ዝደሊ። ናይ ትግራይ ንጉስ ማለት ክትገዝአና? ኖ፣ ኖ። ናይ ሰሓቕ እዩ፣ ናይ ደስታ። ናይ ሰሓቕ። ትግራይ ቀጻሊ ደስታ ይምነ። እወ፣ ከማ ጌርካ ዳ ጥወያ። ዓሻ፣ እ? ባዕልኻ ገመድ ክተምጽእ ኣታ፣ ከምኡ ኢልካ ይዝረብዎ። እሺ። እንታይ እዩ ዘስሕቐካ ዘሎ ዘይትብልና? ሓደ ኣሰሓቑ እዩ ዘስሕቐኒ ዘሎ። ካልኣይ ከዓ ብዘይ ዝኾነ ይኹን ምኽንያት ዶ ይሰሓቕዎ እዩ። ልክዕ ኣነስ ከመይ ኢሉ ተረዲእኒ ማለት እዩ። ብዘይ ከበሮ ጓይላ። ሕጂ መበገሲ ናይቲ ዘረባ እውን ኣይነበረን። እምበር ደጊሉ ስሒቑ። እንታይ እዩ ዘስሕቖ ዘሎ እቲ ኸ? እቲማ እንዳረኣየ እዩ ዝስሕቕ ዘሎ፣ እንዳረኣየ። ብመውስቦን እሺ። ዋላ ብባህሊ ኣመጋግባ ኣነባብራ ተረዲኹምኒ? ሞር ኤርትራውያንሲ ሞር ምስ ጥልያን ኢና። እቲ መግዛእቲ ዘስዓቦ ክኸውን ይኽእል ዋላ። ትደልዮ እሞ ኢሎም፣ ትምነዮ እሞ ይዝንጋዓክን ይብሉ ወለድና። ትደልዮ እሞ የለን። ንስኻ ከርፋሕ ጸሊም ዓድና እያ፣ ወዲ ዓድና ኢኻ ንዓዚ። ናበይ ናበይ ሕጂ ንሕና ምስ ጣልያን ኢና ሞር፣ ንሕና ሞር ምስ ጣልያን ኢና ንመሳሰል። እቲ መግዛእቲ ዘስዓቦ ክኸውን ይኽእል እንድዩ፣ ግን ሞር ምስኦም ኢና። ሓንቲ ነገር ኢኻ ኣትሪፍካ ካብ ጥልያን ዓምና። እቲ ዝተረፈ ነገር ባዕልኻ ኢኻ። ውሽጥኻ እውን ባዕሉ እዩ፣ ምስላኻ እውን ባዕሉ እዩ። እንታይ ኢኻ ኣትሪፍካ? ሓንቲ ትዕቢት፣ እወ፣ ትኽክል፣ ወሲድካያ። ባህሊ ወለድና ስለ ዘይነበረ ትዕቢት ማለት እዩ። ጸርፊ ካብኦም ወሲድካ። ገንዘብ ሒዝካ ንኻልኦት ሰባት ምቁንጻብ፣ ሰሪሖም ንዝበልዑ ምንእኣስ፣ እ? ክዳኑ ረሳሕ ኢልካ ዝሰርሐ ሰብ ንኽትጻረፍ ዘበገሰካ ደኣ መን ደኣ ከይከውን ደኣ? ፍሉጥ። እዚ ደኣ ዘይንፈልጦ መሲልካ ድዩ ሎም ሎሚ? ቀደም ነይሩ፣ ሎሚ ግን ነቒሐ እየ መሊሱ ዝበለ ኣሎ። እስከ ኣታ ክሰምዕ እየ፣ መይሰ፣ ክሰምዕ፣ ክሰምዕ እስኪ። በርበሉ ምስ ጥልያን ኢና። ናይ ኣቦኺ ከርእየኪ እየ፣ ናይ ኣቦታተይ ከርእየኒ እዩ ዝብላ ዘሎ። ተረዲእካ ድዩ? መውስቦን ባህልን ምስ ጥልያን ኢና ንመሳሰል ተልካ፣ እንታይ ይብላ ኣሎ መሲልካ? ኣብዚ ሱዚኒኖ እቲ ድራማ ዝሰርሓሉ። ሰሚዕካ ዲኻ? ናይ ኣቦታት እምበኣር መጺእዋ። በላ ኣነ ናይ ኣቦታት ከርእየኪ እየ ማለት። ኣቦታትና እንታይ እዮም? ኣቦታታ እንታይ እዮም? ኣታ እቲ ፊልም ዋላ እንዳረኣኻዮ፣ ኦይ፣ ዋላ ነቲ ፊልም እንዳረኣኻዮ ዘይርዳእካ ነይሩ። ኣነ ደኣ ዝርዳእካ መሲሉኒ። ብቆልዕነትና ንሕና እኮ ማለት እዩ፣ ቤተ ክርስቲያን ክንደይ ግዜ ርኢናዮ ኣለና። ንስኻ ግን ዓቢኻ ተረዲእካስ፣ በቃ፣ ኣይ፣ ማዕበል እዚ ይፈልጥ ኢልና ኢና ገሚትና ነይርና፣ ዳሕራይ ጸገም የብልካን ማለት እዩ። ክነምረካ ኢና። ንዓ ንዓዲ ኣቡጊዳ ገለ ተባሂልካ፣ ሀ፣ ሁ ኢልና። ሃሁ ኣይኮነን፣ እሺ? ሀ፣ ሁ እዩ። እቲ ሓደ ሃ ኸታ ክትገብሮ። ንዓ በል፣ እሺ። ኣይ። ንሕና ክንመሳሰል ንኽእል። ሕጂ ክንጽጋዕ እንተኾይናስ ምስ ጥልያን ኢና። ሞር፣ ሞር። ክንዮ ምስ ዓረብ ምስ ገለ መለስ ምስ ጥልያን ኢና። እዚ ክህይስ እንተሎ ወይ ነዚ ክዛረብ እንተሎ ዝሰማዕኹም 1000 ነርኩም፣ ብኻ እዝንኹም ዘይሰርሐ። ቱት ኢለ። እሺ፣ ሚልዮን ሃይሉ ምስ ከልቢ ኪስ ሓበሻ። እስኪ። በቃ። ሕራይ፣ ሕጂ እዚኣ ንታሕቲ እውን ውረድ ጌርካ በልዎ ኢኹም። ኣረረረ፣ ገለ እንዲና በፂሕና ዘለና። ወይ እቲ ዘይንስኻ ምምሳል ናበይ ኮን እዩ ከእትወኩም ያ ኣኺ? ዓርሱ ዝጸልእ ትውልዲ ዶ ተፈጢሩ ሓቀይ? ማንነቱ ዝጉሕፍ፣ ኣነ ወዲ ክስቶ ካብ ዝበሃልሲ፣ ኣነ ዓጋመ ኢለ ካብ ዝጽዋዕስ ሙማት ይሕሸኒ ዝብል ዶ ተፈጢሩ ሓቀይ? ኣነ ኤርትራዊ ሓማሴናይ፣ ኣነ ወዲ ሰራየ፣ ኣነ ወዲ ኣከለ ጉዛይ፣ ዓጋመ ጉዛይ እንተተባሂለስ ነውሪ እዩ ዶ ኢሉ? ከምኡ ዶ ኢሉ? እቶም ካልኦት የለውን። ኤኒወይስ፣ እቲ ትግርኛ ግን ማለት እዩ፣ ጸላእ ነብሱ ስለ ዝኾነ ሽግር የብሉን። ኣብኡ ንሰማማዕ ኢና ምንም። ምኽንያቱ ባህሊ ወለድኻ ኣይትፈልጥን፣ ሓንቲ ምስላ ናይ ኣዴኻ ኣይትፈልጥን፣ ኣደ ወላዲተይ ትብል ኢልካ ኸኣ ማለት እዩ። ኣታ ትደርፉ እውን እኮ ረእዮ። በዓል ወዲ ትካቦ ዝደረፍዎ ደርፊ እስኪ ኣምጻለይ፣ መን ኢኻ ኣታ? በዓል ኮረጫጭ ዝደርፍዎ ዘለዉ ደርፊ ትርእይዎ ኣለኹም ዶ? ሓደ እኮ ኢኹም ተወሊድኩም ነርኩም። እንታይ እሞ? ወዲ ሓዊ ሓሙኽሽቲ ኮይንካ ኢኻ እምበር፣ ከምዚ እኮ እዩ ገጢሙ። እዚኣ ኸ እንታይ ትገብረላ? ምስ ከልቢ ኪስ ትገብረላ። ኣቲ ጓለይ፣ ዘይሕማምኪ መዓት ቫይረስ እዩ ዘለዎም። ኣታ ንገርዋ። ኣታ ንገርዋ። ኣነ በትኪ ዋላ እቲ እንታይ እሞ እየ ክብል ኣነ? ባዮሎጂካሊ ንባዕሉ ትኽክል ኣይኮነን። ንሕና ምናልባት ከይትወልዲ፣ ኣነ ተጠንቀቒ ነጊረካ ኣለኹ። እዚ ጉዳይ እዚ ገለ ዓይነት ሓድሽ ስፔሽ ከዓ ከይትፈጥሩልና። ወይለከ ሚልዮን ሃይሉ። በስመ ኣብ ወወልድ ወመንፈስ ቅዱስ። ኣቲ ጥዒት ዘይነበርክን። መዓዝ ኸ ኢኺ ጥዒት ትነብሪ? ኣነ ሓስየ እየ እምበር። ጥዒት ኣይነበርክን ዋ። ክዳንክን ባዕሉ ጥዑይ ኣይነበረን። እሺ፣ ዘመነ ከልቢ እዩ። እሺ። ኣይጠልምን እዩ፣ እሙን እዩ ኢለና። ከልቢ። ኣወዳት ከ ትብልኮን፣ ኣወዳት ጠላማት ኢኹም፣ ጠላማት። እሙናት ኣይኮንኩምን ኢለና እዩ። እወ። ኣንቲ እዞም ኣሕዋተይ ከምኡ ኣይኮነን። ምኽንያቱ እቲ ሽግር ነታ ምስኪን ጓል፣ እቲ ሎቕማጽ ወዲ ይረኽባ። ነቲ ምስኪን ወዲ ኸኣ እታ ሎቕማጽ ጓል ትረኽቦ። This life is no balance. ሓራይ ሕጂ መን እዩ ክስዕሞ ደድሕሪ እቲ ከልቢ ማለት እዩ? ዋይ ዕደ። እይ፣ ድሕሪ እቲ ከልብስ መን እዩ ክስዕማ እዛ ከንፈር እዚኣ? ሓራይ ኣርባዕተ ዓይነት ኣወዳት ኣለዉ። ኣም ሶሪ ኣወዳት ኢሉ። ኣረ ሶሪ ዝበሃል የለን። እሺ። ንዝረኸባ ጓል ሱቕ ኢሉ ዝሓትት። እቲ ሓደ ወዲ ማለት እዩ። እሺ። ካልእ ወዲ ምስ ሓተታ ዝሓትት። ኣነ ንባዕለይ ኣበይ እየ ዝረኸባ ዘለኹ ማለት እዩ። ንዝረኸብኳ ጓል ሱቕ ኢለ ይሓታ ዶ? ኣብኣ ሓቲተ ኣይፈልጥን። እሺ። እቲ ቀዳማይ ካልእ ወዲ ምስ ሓተታ ዝሓትት። ካልእ ወዲ ተሓቲትዋ ኣነ ብስራሕ ይሓታን ግደፎ። ከምዚ ኣይነበርኩን ኣነ ከምዚ። ካልእ ወዲ ተሓቲትዋ እንደውም ይገድፋ። ምስኡ ሻሂ ስለ ሓራይ። ኣፍቃሪ ድዩ መሓዛ ዋላ ሓዋ ዘይርዳእካ? እዚ መቕተሊ ግዜ እየ። ኣነ ዋላ ብስሩ ኣይፈትዎም፣ ብስሩ፣ ብስሩ፣ ብስሩ። ብፍላይ እዚኣ ቁፅሪ 3 ብጣዕሚ እያ ተጥልአካ። እንታይ እዩ እዚ ሕጂ? መዓልትኻ ቀቲልካ ገለ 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 ኣይዛረባ ኣይትዛረቦ ገለ ጸኒሕካስ የመርዕዋ ንኻልእ። ኣንቲ ሚዘርየ ኩሒለ ስኢለ ዶ ንሃገር እየ ትብል ካብኡ። ንሃገር እምበር ኣብኡ ተጀይዕካ ኣብኡ ስኢካ ክንዲ ገለ ትኾን ሰብ ኣይትዛረብ ኣይትብል ግኑፍ። እንድሕር ደኣ ቦታ ዓጺኻ ነይርካ ደኣ እንታይ ክትግበር ንስኻ? ተገሊፍካ ከም ሲኖትራክ ንደሓር ትኸድ። እሺ፣ እቲ ሓደ ኸ? ሰይተይ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። እሺ። በቃ ኣብ መንጎ ዕላል እቲ ሓደ ምንታይ ጸንሐ? ይሓታ። በቃ ብዝረኸቦ ኣጋጣሚ እዩ። ኣብ ነብሱ ዝሰርሕ ወዲ። ኣብ ነብሱ ዝሰርሕ መበል ራብዓይ። ኣነ ኣለኹ። ኣብኡ ኣለኹ ኣነ። እስኪ። ጓል ዝሓትት። ከምዚ ዓይነት ኣሎ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ምስ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። እዚ ኣለ እዩ። ከምዚኦም ከ ኣለዉ። ቁጽሪ 2። ቁጽሪ 3፣ ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እወ፣ ሓቂ እዩ። ብሱር ገለ ገሊኦም ንሓንሳብ ቤተ ክርስቲያን ይኸዱ፣ ካብኡ ኣምሽዮም ክሳብ ሰዓት 4 3 ኣምስዮም ኣለዉ፣ ንገዛ ትስንዮ። እንታይ ከ እያ ተይልካዮ፣ ጓል ሓትነይ ይብለካ፣ ሓፍተይ እያ። ኣነ ንሳን እኮ እንታይ እዩ ዝበሃል የብልናን ይብለካ ማለት፣ እሞ ክነመርዕዋ ገለ ተልካዮ፣ እዋ፣ ገለ ይብለካ፣ ምሽ ጽንሕ ኢሉ፣ እዚ ማለት እዩ። ኮምፕሌክስ ኣሚዝ ሰብ እዚ ብሱር ባዕሉ። እስኪ ቀጽል። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። ኣታ እዚ ኣነ እየ በቃ፣ ቁጽሪ 4 ኣለኹ ኣነ ሕጂ ግደፈኒ። ኣብ ኢደ ልዒለ ኣለኹ ኣነ ቁጽሪ 4። ቻው። ኣብ ነብሰይ እየ ዝሰርሕ መጀመርታ ግዘ ማለት እዩ። ኣነ እንታይ ኢለ እየ ዝኣምን፣ መብዛሕትኡ ግዜ ኣብ ስራሕካ ትውዕል እንድሕር ደኣ ኮይንካ እሞ ናብቲ ስራሕ ቦታኻ መፅያ እንተረኺባትካ፣ ሰብሲ ንዝረኸብካሉ ቦታ ይመስል ስለ ዝበሃል፣ ኣበይ ተራኺብኩም እዩ ናተይ ሕቶ ንቐደም። ንኣብነት ኣብ ቤተ ክርስቲያን ዝረኸብካያ ጓል ሞሮፍ ሃይማኖተኛ እያ፣ ፅብቕቲ እያ፣ ደስ በሃሊት እያ፣ ስነ ምግባርን ሓደ ሓደ ነገራትን ንእሽትለይ ቃል ኣምላኽ እውን ሰሚዓ ትኾን ትኽእል እያ። ኣብ ዲስኮ ገለ ዝረኸብካያ ጓል ማለት እዩ። እንድሕር ደኣ ኣብ ናይት ክለብ ረኺብካያ ፍሉጥ እዩ፣ ኣብኡ ኢኹም ክትፋትሑ። ሶ ከም ዝበልኩኻ ኣብ ምዝንጋዕ ተረኺብካያ፣ ኤክስፕሎር እናገበረት ነገራት ተረኺብካያ ከምኡ እዩ። ተመሳሳሊ ትምህርቲ ቤት ተረኺብካያ እውን ከምኡ እዩ። ስለዚ ሰብ ነቲ ዝረኸቦ ቦታ ኣበይ ከም ተራኸብኩም ሲ ንዑ እዩ ዝመስል ይበሃል ምሽ? ኣነ ኣብ ስራሕ እንተተራኺብካ ግርም እየ ዝብል። ኣብ ስራሕ ጎፍ ንጎፍ ሃረባ ሃረባ እንዳኸድካ ተለኻ ተተራኺብካ እሞ ቢሮ ወዲቕዋ ገለስ ጸላኢ ከይደፋእ ገለ ኢልካ ልዕሊ ኣቢልካ ተፈለነ ሓሪፍቲ ቆልዓ እያ ማለት እዩ። ሶ ንቐጽል በል እስኪ። ንስኻ በሊሕ ወዲ፣ በሊሕ ወዲ ኢኻ። ኣነሲ የሙነይ ጠኒነ ዶ ናብ ሓንቲ ሲኖትራክ ክኣቱ? ኣብ ፍቕሪ 10 ዓመት ገይረ ምስላጥ ኣቢንሲ ካብ ዓመት ተጀሚርካ ኣብ 10 መዓልቲ ክሰልጦ? ዋታ ከመይ ኢሉ እሞ ንዓኻ ፍቕሪ ክሰልጠካ? ሰናይ ሕሰብ፣ ሰናይ ከኣ ክትረክብ። ሰናይ ተግባር ዕድል እዩ የማነ ሓወይ። ሰናይ ተግባር ኣይኮነን። ሰናይ ተግባር ዶ ገብር እዚ? ሰናይ ተግባር ኮ ገይረ ይፈልጥ። ከምኡ ኸ ገጢሞምኩም ዶ ይፈልጡ? ንስኻ ሲካ ተኻናኻናይ ተንከባኸባይ በቃ ነዚ ሓንትስ ገለ ተኾሓዳ ገለ እሞ እዞም ገለ ገለ ኸ ኣለዉ ሲልዎ ደርጓዕጓዕ እንዳበሉ ከይዶም ልጥፍ ዝብሉ በቃ ከም ማግኔት ገጢሞም ዝተርፉ። ሰይ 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 ሰይ፣ እዚኦም እንታይ እዮም ዝበሃሉ ማለት እዩ? ሲዲዩሰርስ። ሓራይ በል እስኪ ጎተና። ኣታ በዓል ጋዕሲ ኣውዕርካ ጓስ ኢሎሞ እስኪ። ጽቡቕ ነገር ኣሎ ኢለ እየ ዝኣምን ኣብ ሓዳር። ብጣዕሚ። ሕዚ እውን ብተደጋጋሚ መዓልታዊ ብዝሕደስ መንገዲ ዝሪኦ ዘለኹ ጸጋ ኣብ ሓዳር ኣሎ ኢለ እየ ዝሓስብ። ኣነ ኣንጻርቶም ሓዳር ኣይድልን ዝብሉ ኣተሓሳስባ ዘለዎም ሰባት ክኸውን ኣይደልን ኣይክእልን። ናይ ባዕሎም ሪዝን መበገሲ ገለ ክህልዎም ይኽእል እዩ። ሓቂ እውን ክኾን ይኽእል እዩ። ግን ኣነ ኣብዚ ምድሪ እዚ ሃልዩኒ ክሓልፎ ንዝደልዮ ነገር ሓዳር እቲ ዝሓሸ መተድ እዩ፣ ስልቲ እዩ ኢለ እየ ዝሓስብ እሞ። ትኽክል እዩ። ኣይ ሓዳር ካብ ዝፈተና ፈቲና ኣለና ማለት እዩ። ፈቲና እታ ወዲ ሓዳር ሕዳር ምስ ዝበሎ ይኮና ንሕና ሓዳር ሸዊት ሕዳር ኢና ንብሎ ንሕና ማለት እዩ። ንምንታይ ደይ ትብለን? ቧ ነብሲ ሰበይትኻ በዓልቲ ቤትካ ማለት እዩ መማልእቲ እያ ማለት እዩ፣ ኮምፕሊመንተሪ እያ። ግን ኣብ ሓዳር ጸገም ዝመጽእ እንታይ እዩ? ሮልካ ዘይትፈልጦ እንድሕር ኮይንካ ሽግር እዩ። ንኣብነት ሓንቲ ጓል ኣንስተይቲ ሮላ ዘይትፈልጦ ተኮይና፣ ናቹራሊ ባዮሎጂካሊ ዘይትፈልጦ ተኮይና፣ ስነ ዜጋ ጥራሕ ተማሂራ እንተረኺብካያ ማለት እዩ ሞይትካ። ማዕርነት ደቂ ኣንስትዮ እንታይ ማለት ምዃኑ ዘይትፈልጥ ተኮይና፣ ንኣብነት ጀንደር ሮል ዝበሃል ኣሎ፣ ከምኡ ማለት እዩ። ክንፍጠር ከለና ሴክስ ሮል ዝበሃል ከዓ ኣሎ ማለት እዩ። ሕጂ ንኣብነት ጀንደር ዋይዝ ማለት እንታይ ማለት እዩ? ብጀንደር ማለት ጓል ኣንስተይቲ ጓል ኣንስተይቲ ብምዃና ንበይና ተፈልዩ ዝተዋህበ ስራሕ ኣሎ ማለት ንሳ ጥራሕ ትኽእሎ ምስ ተፈጣጥራ ዝተተሓዘ ማለት እዩ። ግን ንበይና ተባሂሉ እዚ ግዴታ ኣይተዋህበን። ንኣብነት እንጀራ ምስንካት ንበይና ግዴታ ኣይተዋህበን። ግን ንሳ እንተሰሪሓቶ ይጥዕም ካብቲ ገርጃፍ ኢት ናይ ሰብኣይ ገለ ዝስንክቶ ማለት እዩ። ሓደ ወዲ ከዓ ማማይ ሓቂፍካ ራርዎ ኢልካ ጠብር ኢልካ ሂብካዮስ እንድሕር ገዲፍካሉ ከይድካ ማለት እዩ ኣውዲቑ ክፀንሐካ ይኽእል እዩ ማለት እዚ ምስቲ ውሽጢ ዘሎ ባህሪ ፕሮግራም ዝኾነሉ ኣብ ውሽጢ ዘሎ ማለት እዩ። ባዮሎጂካል ተፈጥረ ኣፈጣጥራ እዩ ዝተሓሓዝ። ግን ኣንታታ ማዕርነት ማለት ኣሳሓይትኩም ኣይንተርጉማ ግደፉ ኢልና ኢና ማለት እዩ። ማዕርነት ማለት the same treatment in the same status እዮም ዝብልዎ። ኣብ ማዕረ ስታተስ ዝርከቡ ነገራት ማዕረ ትሪት እንትግበሩ እንተለዎ ማለት እዩ እምበር መምህርን ሓኪምን ማዕረ እዩ ደመወዞም ማለት ኣይኮን። ኣነ እኮ ብጣዕሚ እኮ እየ ዝናደድ በቃ ሓደ ሓደ ግዜ። እንታይ እንተሰሪሕካ እዩ ሰብ ክሰምዓካ ዝኽእል? ኣብ ዩቲዩብ ዲኻ ተምህር ዘለካ? ክላስ ዲኻ ትኣቱ ዘለካ? ንኹሉ ምእንታን ክበጽሕ ኢልና መዓት ኣሽሓተ ሰባት። ማዕርነት ማለት እዚ ማለት እዩ። ቀሽን ዓለማውን ማዕረ እዩ ማለት ኣይኮነን። ዋ ማዕረ እንዲና ማዕርነት እዩ ይብለካ ሰብ ኣምፀ ኣቢሉ ማለት እዩ። ማዕረ ማለት ከምዚ ናይ ኣጻብዕተይ ዘሎ እዚ እኳ ትርኢ ኣለኻ ኣፈላላይ ኣለዎ፣ ማዕረ ኣይኮነን። ማዕርነት ማለት ትርጉም ኣለዎ። ዶክተርን ዶክተርን ማዕረ ክኽፈሉ ኣለዎ። ማዕረ ዝሰርሑ እንድሕር ደኣ ኮይኖም ማዕረ ናይ ስራሕ ልምዲ እንተልይዎም ብዝኾነ ብከለሮም ብሕብሪ ቆርበቶም ብገለገሊኦም ብገለገሊኦም ክፈላለዩ የብሎምን ማለት እዩ እምበር ኣነ ሕጅስ ኣብ ሓደ ቢሮ ወይ ከዓ ሓደ ኦፊስ ኣትየ ክሰርሕ እንተኢለስ ክንደይ ዓመት ስራሕ ልምዲ ኤክስፔሪየንስ ገለገለ ዘለዎ ሰብ እንዳሰርሐ ጸኒሑስ ኣነስ ንጽባሓይቲ መጽየስ ማዕረ እንዲ እቲ ፊልድና ገለ ዝተመረቕናሉ ማዕረ ክንክፈል ኣለና ክብል እዚ ኣይኮነን ማዕርነት ማለት። በቃ እዚ ኢኩዊቲ ኢኳሊቲ ዝበሃል ነገራት እንዳፈለጥና እንተንኸይድ፣ ደቂ ኣንስትዮ ከምዚ ኣብ ሓዳር ኣሎ እዩ ዓርሱ ዝኸኣለ ትሪት ንገባበረሉ ነገር፣ ፅቡቕ ነገር ኣሎ። ንኣብነት ምስማዕ፣ ጓል ኣንስተይቲ ዝሰምዓ ሰብ ትፈቱ እያ። በቃ ትሰምዓ ስው ኢልካ ትስሕቕ፣ ትፃወት፣ ከምኡ ግዜ እውን ትደሊ እያ። ፍቕሪ ይቕረ በሃሊ እዩ። እስኪ። ከምዚ እኮ እዩ ኮይኑ ገለ ኢሎማ፣ እንቶ ቆልዓ ወሊዳ እኮ እያ ኢሎማ። ዋይ፣ ኣሕዋት ደቀይ ደኣ ኮነ። እንታይ ፍለ የብሉ እዚ ቆልዓ ምንም ኢላ ባዕላ ተቋይማ ማለት እዩ። ንወለዳ ባዕላ ተቃዊማቶም። እወ። እንታይ እቲ ቆልዓሲ ኣሕዋት ደቀይ ደኣ ኮነ። ሕዚ እዚ ምስ በለት ኣነ ክንዳ ዝሪኦ የለ ሕዚ። መጨረሻ ዋይ። ብጣዕሚ እስካብ ሎማዓንቲ ሓንቲ ኢለ ቁጣዕ ተይለ እኮ ሓንቲ ነገር እንደገና ምልስ ኢለ ይበሃል ይሓስብ። ተመልከት በቃ። ኣስታውሶ። ብጣዕሚ ኣስታውሳ ኩሉ ግዜ። መጀመርያ በሽቐየ፣ ድሓር ግን በቃ ምንም እወ ተቐቢለ እየ። ንሱም ሓደ ሻዕ ተጋግየ እየ፣ ተጋገኽዎ ይኣኽለኒ፣ ገዲም ክቆርብ ክሰግድ ኣለኒ ኣብ ሓዳረ ኢሉ። ክሰግድ ኣለኒ ገለገለ ኢሉ ማለት እዩ። ተመሊሱ ምስ ተመለሰ ከዓ ንሳ እውን ተቐቢላቶ። ምስ ተቐበለቶ ንሱ እውን ነቲ ዝገበረትሉ ነገር ከም ውዕለታ ጸብጺቡ ማለት እዩ። ብጣዕሚ ይፈትዋ ኣሎ። ባይዘወይ ኣብዚ ለምቅነ ሰሙን እንዳንበብኩ እንዳሰማዕኩ እየ ሓንቲ ቪድዮ ረኺበ ነይረ። እንታይ ድያ ትብል? ንሰባት ብጣዕሚ ንፈትዎምስ ንገብረሎም እንተለና እዩ። ዝኾነ ነገር ተጌርካሉስ ነቲ ሰብ ንስኻ ኢኻ ትፈትዎ። ምኽንያቱ ኢንቨስት ትገብረሉ ስለ ዘለኻ። ካብቲ ንትገብረሉ ዘለኻ ሰብ ንዓኻ ዝፈትወካ ንስኻ እንዳገበርካሉ ኢኻ ትፈትዎ። ለካ እዚኣ ኣይፈለጥኳን ጸኒሐ ነይረ። እታ ወዲ ሕጂ እዚኣ ፈሊጥ እያ ማለት እዩ። ጥራዝነት በቃ ሓንቲ ደፍተር ዝኾነት ፍልጠት ኣላትና ኣነ። ቀጽል በል። What? I'm in love with this woman. I've never felt this way about a woman before. Never, ever. She's very smart. She's very classy. She makes people laugh. She really has a good heart. And I've never seen this from a human being before. The only thing is she can't cook. But that's cool, right? Guess who this woman is? This woman is me. Who do you think I was talking about? ኣነ ብዛዕባ ንመሓመድ ንየሱስን ከመይ ገይረ የውድቖም ይሓስብ። ወዲ ኣይተ ፈሊኻ ውቃዕ፣ ወዲ ጎይታ መሓረና፣ ወዲ መሓረና ክቕበል ሓሳዊ። ዋይ ኣታሓወዋ፣ ኣነ ከመይ ገይረ እየ ንመሓመድን ንኢየሱስን ዘውድቖም ይሓስብ እያ። መን ደኣ ክትኣምን? ንስኹም ከዓ ኣኮለ ግዛይ ሓማሴ ሰራየ ገለ ከመይ ስርኩም ትበተኽ። ብጣዕሚ ተጉሂና ኣለኹም በጃኹም ኢለኩም። ኣብዚ እናነበርኩም እዚ ቀዳማይ ዓለም ተመሃር፣ ማዕብል፣ ገንዘብ ሕዝ፣ ተኺኢልካ ከዓ ሓሳብ ዝራእ። ረእዮ ኢለኩም እኮ እየ፣ እዚ ትውልዲ እዚማ ዝኾነ ክታበት ሓሊፍዎ ኣሎ ገለገሊኡ ወይ በቑኢሉ እዩ እምበር ኣይ ካብቶም እቶም ድሒሮም ዝውለዱ ርኢኹሞም ዘለኹም እቶም ቆልዑ በላሕቲ እዮም፣ ሞላጫታት እዮም፣ ብጣዕሚ እዮም ዝፈልጡ። እዚ ትውልዲ እዚ ግን ክታበት ሓሊፍዎ ኣሎ፣ ዝኾነ ነገር ወይ በቑኢሉ እዩ፣ ሃንደበት ተረኸበ ስኢሉ ኣይተወለደ ገለ፣ እዚ ዕብየት ገለገለ ዝበሃል ነበር ኣይነበረን። ሃንደበት እዩ መፂኡ ስኢሉ ሃንደበት። ቀደሙ እውን ሃንደበት ኮይኑ ነይሩ። ድሕሪ ኩናት ግዛዕ ኣይተወሊዱ መብዛሕትኡ እሱ ማለት እዩ። ድሕሪ መርገም ዝኾነ ይውለድ። ሃሪፉ ምስ ጸንሐ መፂኡ ዝወለዶ ኣቦ ደኣ እንታይ ክግበር ኢልኩሞ ዝረእዮ ንመሓመድን ንኢየሱስን ከውድቕ እየ ዝጽዕር ዘለኹ። እዚ ማለት ማተሪያሊስቲክ ኮይንኩም ኦብሰስድ ኮይንኩም ምስ ገንዘብን ገንዘባውነትን ንባዕልኻትኩም ክትጣፍኡ ፍቓድ ንክህብ እየ ዝነብር ዘለኹ ማለት እንበልኩም ረእይዎ። እዚ ቀዳማይ ዓለም ይብለኒ ኣሎ። ቀዳማይ ዓለም ካደ ትሕዝ ሓወይ ናተይ ማለት እዩ። ሒዝካዮ ተሸበብ ናብ ደስ ዝበለካ እቶ ማለት እዩ። ቀዳማይ ዓለም ድሕር ከምኡ ኮይኑ ይትረፈና። ኣነ ክነግረካ ገርሂ ለዋህ ዝኾነ ልቢ ዘለዎ ሕብረተሰብ ኣሎ ኣብዚ ክሳብ ሕጂ ዓለም ብዙሕ ነገር ክትጋባጠል ከላ ማለት እዩ። ንሱ ዘይተገልበጠ ከም ዘለዎ ዝፀንሐ እሞ ከዓ ዓለም ክትነብር እንተላ ንሱ እውን እንዳነበረ። ኦፍኮርስ ኣብዚ መሬት እዚ ምናልባት ክንድቲ ዝደልዮ ዘይሰጎመ ዘይጠዓመ ክኸውን ይኽእል እዩ። ከምቲ ከማኻትኩም ዝበለ ኣተሓሳስባ እንተረኺቦሞ ኣይጥዕሞን። እመን ንመሓመድን ንኢየሱስን ከውድቕ እየ ዝቃለስ ዘለኹ ኣይበለን። ኣታ ናበይ ኢና ንኸዶ? ዋይ ዝኒኢኻ ኣታ ደሓን ደይነበርካ ንስኻ ኸ መዓዝ ዓብይድካ? ምክንያቱ ሰብ ሓንቲ ግዜ እዩ ዝነብር። ድሕሪ ሞት ህይወት ኣሎ ገለ ኣበይ ርኢኻዮም? ምስ ጽውጽዋይ ንሕና ንነብር ኢና ማለት እዩ። ነዚ ስራሕ እሞ ጽውጽዋይ ናይ ብኣኹም ክትጽለል ኣይኮናን ማለት እዩ። ስለዚ ኣብ ትሕቲ ፈጣሪ ደቂ ኣንስትዮ ፈጠርትኻ እየን። ታቦት ናይ ደቂ ኣንስትዮ እቲ ዝማህፀን ናተን እዩ ታቦት ማለት እዩ። ታቦት ገለገለ። እንዲነች ኣይ ኣነ ዳ በቃ ምስ ማለት ቁም ነገር ዘለዎ ክሰምዓኒ ዝኽእል እንዳሰሓቀ እንዳተዘናግዐ ክሰምዓኒ ዝኽእል ሰብ ኣሎ ኢለ እንደ ዝኣምን ነይረ ማለት እዩ። ገለገሊኡ ገዲፉኒ እዩ ዝኸድ ዘሎ ለካ። እወ ረእዮ በል። ዝብል ዕንፀይቲ ተሰኪምካ ኣይትኺድ። ታቦት ናይ ኣዴኻ ማህፀን እዩ። ናይ ሰበይትኻ፣ ናይ ሓፍትኻ፣ ናይ ጓልካ እሱ እዩ ታቦትካ። ንዓኡ ተኸላኸለሉ። ሓዊኻ ስዕም ትሓድር ዘለኻ? እሞ እቲ ጨጉርኻ እንታይ እዩ ዝበሃል? ጎረ እቲ ላዕለዋይ ዘሎ ገለ ኣይተብዝሕ። ኣብ ደኒኻ ንዓይኒ ደኣ ሲኢልካ ሓይ ከም ዝወድእዎ ማስቲካ መሲልካ እንታይ ደኣ? ጸላኢኻ ከይለጠፍ። እዚ ኮይኑ በቃ ምሃ ታቦት። ጥዑይ እኮ እዩ ነይሩ። ኣብ ቀረባ እዋን እዩ እንታይ ዝበሃል ኢሉ እምበር ማለት እዩ ጥዑይ እዩ ነይሩ እዚ። ኣይ ደሓን በቃ ገዲፈልካ ኣለኹ ኣነ ግደፎ። እሺ። ግዜ ብዛዕባ ኢየሱስ ዘሚርካ ኣለኻ። ስለምንታይ ኢኻ ብዛዕባ ኢየሱስ ትዝምር? እዚ ናይ መዝሙር ኣገልግሎት እሞ ግደፎ። ሰብ ዝሰብ ናብ መን እዩ ክጥምት ዘለዎ? ናብ መን እዩ ክጥምት ሰብ? ናብ ኣእዳው ሰብ ድዩ ክጥምት? ናብዛ ሎሚ ዶ ጽባሕ ትብል ደላ ዓለም ድዩ ሰብ ክጥምት? ናብ ጎይታ ኢየሱስ ክርስቶስ እምበር ክጥምት ኣለዎ ሰብ። መዝሙርና፣ ጸሎትና፣ ስብከትና፣ ኩሉ ነገርና ናብ ጎይታ ኢየሱስ ክርስቶስ ዘየጠምተና እንድሕር ኮይኑ ሓደ ጸገም ኣሎ። ግን እንታይ ድዩ ዝበለካ መሲልካ? እታ ኣበሃህላ እኳ ፍልጥቲ እያ ማለት እዩ። ጂሰስ ኦንሊ ዝበሃሉ ኣለዉ። ንኢየሱስ ጥራሕ ኣሚንና በቃ ንሓልፎ ኢና ዝብሉስ፣ ንምንታይ ኢኻ ንስኻ ጥራሕ ብዛዕባ ኢየሱስ ትዝምር? ትሓቶ ማለት እዩ። ንምንታይ ብዛዕባ ኢየሱስ ትዝምር? ኣይኮነትን። ንምንታይ ጥራሕ ኦንሊ ጌርካያ? ብዛዕባ ቅዱሳን፣ ብዛዕባ ድንግል ማርያም ገለስ ዘይትዝምር እያ ነይራ እታ ዘረባ። ያው እታ መምለጢ መንገዲ ተጠቒሙላ ንሱ ኸኣ እወ። ምኽንያቱ እዚ ርቱዕ ሓቂ እዩ። ሰብ እኮ ክጥምት ዘለዎ ንኢየሱስ ተይልካ እንታይ ደኣ ክትብል ኢኻ ማለት እዩ። እስኪ በል ቀጽሊ፣ ቀጽሊ ንስኺ። ተቐይሩ ምስ ረኣኻዮ፣ ብፍላይ ኣብዚ ኮሚኒቲ ናይ ሓበሻ እዩ ዝገርመኒ። ዋ፣ እዚ ደኣ ንፈልጦ እንዲና ነርና፣ ከምዚ እዩ ነይሩ ቀደም ትብል። ዋ፣ ከም ቀደም ድዩ ክነብር እሞ ክሓልፈሉ እኳ እዩ ደሎ። እዚ ሰብ እዚ ዝጽዕር፣ ክቕየር እኳ እዩ ዘለዎ እምበር፣ ቀደም ወልዋላይ መኪና ድዩ ዋላ ወልዋላይ ጫማ ድዩ እምበር፣ ዋላ ገለመለ ይኹን፣ ዋላ ትሑት ናብራ ይሃልዎ፣ እንዳ ኣቦኡ እንዳ ኣዲኡ ድዩ ኣትዩ። ኣብ ስደት እንድሕር ኣለኻ እኮኒ፣ እንዳ ዝኾነ ስራሕ ሰሪሕካ ክሓልፈልካ ከም ዘለዎ ኢኻ ትጽዕር ማለት እዩ። ግን እቲ ዝገርመኒ ሓሊፍሉ ምስ ረኣኻዮ ከምዚ እኳ እዩ ነይሩ ሰብ። ዋ፣ እምበር፣ ምኽንያቱ እዚ መግለጺ መንፈዓቱ ማለት እዩ ከምኡ እንድሕር ነይሩ። እስኻ ኸ ስቲል ስጋብ ሕጂ ነይሩ ኢልካ ኣብቲ ዝነበረ ክትነብር ዘለኻ እምበር ኣብቲ ሓድሽ ኣይኮንካ ትነብር ኣለኻ። ስለዚ ኣነ ትገርመኒ ነገር፣ እዛ ቅንኢ ትበሃል ቅንኢ ፈውሲ የብላን፣ መድሃኒት የብላን። ያ፣ ቅንኢ እኮ ፈውሲ የብላን ሲጀመር። ሃይ፣ ትኽክል እኮ ኢኺ ዘለኺ። ሕጂ እታ ሰብ ንምንታይ ኢኻ ከምዚ ጌርካ ትዛረብ እንድሕር ደኣ ኢልክዮ፣ ቀኒኤ ይብለካን። ብጥራ እምበር ከምኡ እዩ። ቀደም ከምዚ እንዲ ነይሩ፣ ከምዚ እኳ እዩ ገይርዎ፣ ገለገለ ይብለካ። ማለት ትሕጎስ ኣለካ እዩ ብዛዕባ ሰባት። ሓበሻ ደኣ ከምኡ እዩ። ብዛዕባ መብዛሕትኡ ነገር ኣታችመንቱን ወይ ከዓ ምትሕሓዙ ምትእስሳሩ ምስቲ ዝሓለፈ እዩ። ምስቲ ዝሓለፈ ህይወቱ እዩ። ሓዳር ክገብር ዝፈትዋ ቆልዓ ነይራ ገዲፋትኒ ከይዳ ኢሉ እንዳበኸየ ትረኽቦ ማለት እዩ። ህልም ትበል። Who cares? እንድሕር ደኣ ትፈትዋ ነይርካ እሞ እንድሕር ከይዳ ኣይትፈትወካ ነይራ ማለት እዩ። በዚ ክርደካ ኣለዎ። መጀመርታ ማለት እዩ። ንስኻ እውን ዘወድካያ ነገር የለን። ንሳ እንድሕር ደኣ ፈትያትካ፣ ንስኻ ተፈቲኻያ ትነብር። እምበር፣ ኣነ እኮ ንዓ እኮ እየ ነይረ ገለ ይብለካ። እሞ መጀመርታ ኣብዞም ኣርባዕተ ዝረኣናዮም ኣወዳት ንሓዲኦም እንዳኾንኩም ክዱ ኢኹም፣ እ? እሺ፣ ብዝኾነ እስኪ መንእሰይ ቀይሒ። ብራዘረይ፣ ሓደ ሓቂ ክነግረካ፣ ኣብዚ ናትና ሕብረተሰብ ዝያዳ ተኽብሮ፣ ዝያዳ ተፍቅሮ፣ እሱ እዩ ዝያዳ ዋጋ ዘኽፍለካ። ሶ፣ ምስ መን ከም ትቐርብ ፍለጥ። ሰብ፣ ክዳን፣ መግቢ መሪጽካ እዮም ዝቐረቡ፣ መሪጽካ ቅረቦ። ጽቡቕ። እሺ፣ ሓራይ እዩ፣ ሓራይ እዩ። ግን እንታይ እዩ እቲ ውቃጦ ሕሩስ ጌርካዮ ንስኻ ከ ዓይነይ ደኣ? እቲ ምኽርኻ ጽቡቕ እዩ ነይሩ፣ ንስኻ እውን ግን ምስ መን ከም ዝቕረብ ፍለጥ ኢኻ ማለት እዩ። ማለት እታ ፒር ፕሬዠር፣ ጽዕንቶ መሓዛ ትበሃል ነገር ኣላ። ንሳ ምእንታን ፖዘቲቭ ክትከውን መዋዕልትኻ። ወለድና ግን ጥበበኛታት እዮም፣ ደይልኩም ሓቀይ። እንታይ ከም መን ምዃንካ ክነግረካ ምስ መን ከም ትውዕል ንገረኒ ኢሎም፣ ኢሎሞም መዋዕልትኻስ ፍሉጥ እየ በኻ ተጽዕንቶ ከም ዘሕድር ማለት እዩ። ሶ እታ ዝተዛረብዋ ነገር ብጣዕሚ ጽብቕቲ ነገር እያ ነይራ። ናይ ለባም ዘረባ ኸኣ ኩሉ ግዜ ኣይሃስስን፣ ጽቡቕ ዘረባ እዩ። ወለድና ኸኣ ለባማት እዮም። ኣብዚ ኣትኩር ኣቢልና ንስራሕ እስኪ። ሰባት ከኣ ዝሰልጠንኩም መሲልኩም ነዞም፣ ኖ፣ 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 ዓድና ዘሎ ነገር ግደፈና ገለገለ ትብሉ ማለት እዩ። ኣምሊጥኩም እምበር ኣይከድኩምን ማለተይ ተረዳዲና ኢና። ዘምለጥኩም መሲልኩም እምበር ኣብኡ ኢኹም ዘለኹም ማለት እዩ። ብነዊሕ ገመድ ኢኹም ተኣሲርኩም። ሶ ባህሊ ወለድኻ ገዲፍካ ኣመና ወፂኤ ገለገለ ሰልጢነ እየ ዝሓሸ ናብራ እየ ዝነብር ዘለኹ። ሶ ንፈልጦ ኢና እቲ ናብራ ንሱ። ሆኤቨር፣ ካብ ሓደ ግዜ ክልተ ግዜ ሞኪርና የለና፣ ንሕና እውን ብተመሳሳሊ ዕድል በፂሕና ማለት እዩ። ዋላ ሓንቲ ግን ሓድሽ ነገር የብሉን። Under the kingdom of the sun there is none new thing ማለት እዩ። ትሕቲ ፀሓይ ሓደ ዝኾነ ይኹን ሓዳሽ ነገር የለን። ሶ እቲ ሓድሽ ነገር እንታይ እዩ? ሰብ እዩ። ሰብ ድማ ንሰብ የኽብር፣ ምስ ሰብ ይነብር፣ ብሰብ ይምራሕ፣ ንዘኽብሮ እውን የኽብር፣ ንዘየኽብሮ ከዓ ይገድፎ ማለት እዩ። ከም ሰብ ኣክት ክገብር ኣለዎ። እንታይ እዩ ንሓንሳብ ዓቢድኩም ተዕብድና ትብሉ ዘለኹም ኣታ ልዋም ቅነ ይኹነልኩም። ሳብስክራይብ ጌርኩም ውፁታ። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።